ደሃይ 89 ሜድያ። ኩሎም እዞም መምሃራን ናብ ገጠር ኩላህና ፋሕ ኢልና። ሕጂ ንዓና እንታይ ገይሮምና፣ ገሌና ኣብኡ ከለና እቲ ምምሕዳርን ናይቶም ተምሃሮ ወፈራን ብሓደ ከም ነካይድ ገይሮምና። ድሓር ኣውራጃ ኣመሓዳሪ ኮይነ ከምኡ እናበልኩ ክሳዕ ክፍለ ሃገር መፅየ፣ ክሳዕ ደርጊ መወዳእታ ነይረ። ባዕሎም ፕረሲደንት ኢሳያስ ንሓፂር ግዜ ብሓደ ነይርና። ናይ ኤርትራ ናፅነት ምንቅስቓስ ሽዑ በዓል ኣቦይ ወልደኣብ ተሰዲዶም ኣለዉ ንግብፂ። ኣብቲ ግዜ እቲ? ኣብቲ ግዜ እቲ ኣብ ግብፂ ነይሮም። ብሬድዮ ዝዛረቡ ነይሮም፣ ንሰምዖ ነይርና፣ ንሳቶም ዝዛረብዎ ዝነበሩ። እቶም ወተሃደራት ናይ ኣምሓራ ምግፋዕ እውን የጋፍዕዎ ስለ ዝነበሩ ነቲ ሰብ፣ ንሕና እውን ከም ተምሃሮ ሰላማዊ ሰልፊ እናገበርና፣ ናጽነት ኤርትራ ኢልና እንዳጨደርና፣ ሓንሳእ ንእሰር፣ ሓንሳእ ንፍታሕ። ፈለማ ክፍለ ሃገር ዘመሓደርኩማ፣ ከም ኣመሓዳሪ ዝጀመርኩምላ፣ ኣየነይቲ ክፍለ ሃገር እያ ኣብ ኢትዮጵያ? ኣብ ባሌ እያ። ድሕሪ እዚኣ ኣብ ትግራይ መፅኤ። ኣብ ትግራይ መፅኤ፣ ትግራይ ክልተ ኣውላዕሎ። ክልተ ኣውላዕሎ። ውቕሮ ትበሃል ከተማ። እዋ። ኣብኣ ነይረ፣ ዓመት ሰሪሐ ኣብኣ። ተጋድሎ ሓርነት ትግራይ ከዓ ሽዑ ጀሚሮም ኣለዉ። ተጋድሎ ሓርነት ትግራይን ኢሃፓን ከዓ ኣብ ዝረኸብዎ ይዋግኡ። በቃ ኣብ ሰለስቴና እያ ነይራ እታ ትግራይ። ኣብ ተሓሕት ተጋድሎ ሓርነት ህዝቢ ትግራይ፣ ኢሃፓ፣ ኢትዮጵያ ህዝቢ ኣብዮታዊ ፓርቲ፣ ተሓዋወሰ ነገር እዩ። በቲ ሕጂ ደሓር ናይ ወፃኢ ኣሎ፣ ናይ በዓል ሶቪየት ሕብረት ፅልዋ ኣሎ። ኣብ ሶቪየት ሕብረት እንዳኸዱ ናይ ኢትዮጵያ ካድረታት ኩሉ መሃር ነይሩ። ስለዚ ኮሙኒዝም ንምስፍሕፋሕ እዩ።